ሰላማት፣ ኣብ ናይ ሎሚ መደብና ካብ ንሪኦም እንታይ ደይብልካ ኣቕሓ ደይብልካ ምስ 10 ትኸይድ ኮስትሞ ሒዝካ ተርፍ ሽዑ መጨረሻ ተባዓራይ ዋ መሳርሒ ተደይብልካ። ካልእ ደሓን፣ ንሱስ ደሓን። እቲ ዝሃርመትኒ ሪፖርት ገይረ እየ፣ ደገ ኣውፂኣ ሃሪማትኒ ገለ። ብሰንኩስ ነብሰይ መጥፋእ ክዋን እየ ዘላ። ቅርሕት፣ ካበይ ኢኻ መፂኣ በጃኻ ኢለካ? ቅርሕት ወይ ቅርሕት። ተኻኢሉለይ ጓ ተባሂሉ። ኣታ እዚኣስ ደቂ ኣስመራ ናይ ብሓቂ። ከምኡ እውን እዚኦም ጥራይ ኣይኮኑን። ከማን ዲኺ ከምታ ዝምነያ እንክስመይ ኣየውሰድያ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ቶማስ ኣልኣዛር ኣብ ሓንቲ ደርፊ እንታይ ኢሉ ነይሩ? ንኽገርመኪ ንግዜኡ ኢኺ ግዳዕ፣ ክለምዶየ ሞት ኣደ እኳ ዝርሳዕ። ሰብ ምዃንኪ እዩ ካብ ሰብ እንታይ ክጽበ፣ እዛ ትንፋስ እኳስ ነይራ ነይራ ትእለ ኢሉ። ወላ እዛ ሩሕና ካብዛ ስጋና ትጠልመና እያ ሓደ መዓልቲ ክንመውት ኢና። ኣይገርመኩምን? ካብዚ ሕጂ እንታይ ክትርዳእ መሲልኩም? ዝኾነ ይኹን ሰብ ካብ ህይወትካ ክኸይድ እንድሕር ደልዩ እንዳረኣኻዮ እንዳሰማዕካዮ ማዕጾ ከፊትካ ኣፍ ደገ ኣውጺኻ መኪና ከይትሃርሞ፣ ብሽክለታ ከይትሃርሞ ሓልዮት ኣርኢኻ ኢኻ ተፋንዎ። በቃ እንዳሓለኻ ማለት እዩ። በቃ ጨኪንካ ከም ትኽእሎ ክተርእዮም ክትክእል ኣለካ። ገለ ሰባት ጨኪንካ ዘይትኽእሎ ዝመስሎም ኣለዉ። ጨኪንካ ከም ትኽእሎ ክተርእዮም ክትክእል ኣለካ። ለውሃትካ ድኽመት ዝመስሎም ሰባት ስለ ዘለዉ ነቲ ናትካ ሰይጣን ኣደቅሶ እምበር ኣይትቕትሎ እኳ ዝበሃል። ሓደ መንእሰይ ናብ ዓወት ክበጽሕ መጀመርታ ጥዕንኡ ክሕሉ ክኽእል ኣለዎ። ሓደ መንእሰይ ሙሉእ ጥዕና ዘይብሉ ናብ ዓወት ወይ መንገዲ ዓወት ክበጽሕ ፈጺሙ ይክእል እዩ። ኣብ እንዳ ሹሻ ዝውዕል፣ ኣብ እንዳ ጫት ዝውዕል፣ ኣብ እንዳ ወልፍታት ዝተፈላለየ ዝውዕል መንእሰይ፣ መጽሓፍ ከንብብ ዘይክእል፣ ፈጺሙ መጽሓፍ ምግንጻል ዘይክእል፣ መጀመርታ ጥዕንኡ ክሕልው። ኣነ ዘሕዝነካ ኣብ ስደት ነዛ ተሰኪምካያ ዘለኻ ነብሲ ዘይሓገዝካ፣ ብጥዕና፣ ብዕረፍቲ፣ ብኹሉ ነገር ንስድራ ቤት ክሕግዙ 24 ሰዓት ድፍእ ዝበሉ እሞ ኣብ መወዳእታ ህይወቶም ዝሰኣኑ ትፈልጥ። ስድራ ቤት ንምሕጋዝሲ እዛ ሒዞማ ዘለዉ ነብሲ ብምጉዳእ ዝመስሎም ብዙሓት ዝተጋገዩ ሰባት ኣለዉ። 24 ሰዓት ትራክ ይዝውሩ፣ 24 ሰዓት ጋዝ ስቴሽን ዝሰርሑ፣ ዕረፍቲ ዘይብሉ ክልተ ስራሕ ዝሰርሑ እውን ኣለዉ። ሓንቲ መዓልቲ ስፖርት ይከዱ፣ ሓንቲ መዓልቲ ጥዕንኦም ተራእዮም ኣይፈልጡን እዮም። ኣብ መወዳእታ እታ ንኹሉ ስድራ ትሕግዝ ዘላ ነብሶም ስለ ዝረስዕዋ ሓደ መዓልቲ ንዖም ትጠልሞ እሞ ኩሉ ስድራ ብሰንኪ እዚ ይለኻኸም ማለት። ስለዚ ስድራ ንምሕጋዝ መጀመርታ ነብስኻ ብጥዕና ምሕላው። ነዛ ምሳኻ ዘላ ነብሲ ዘይሓገዝካ ንስድራ ክትሕግዝ ትኽእል ኢለ ኣነ ኣይሓስብን። ስለዚ እኹል ዕረፍቲ ትረክብ፣ ንነብስኻ ቅድም ትከናኸን ምእንቲ ስድራኻ ክጥዕሙ። ዮናስ በዓል ብሽክለታ። ሕጂ ኸ ሞባይል ክጠፊኣትኪ ድያ? ገዛይ እምበር ጠፊእኒ። ኣቦ ክሳብ ዝመጽእ ኣብዚ ኮንኪ ተጸበዪ። ዋ፣ እንተኾይነ ስምዓካ ኣለኹ። ዘይነቕሐት ተማሃሪት ኣዚለ። ተዋሳኢት። ክልተ ፊልምታት ርእየልኪ ኣለኹ። ሓቂ ሓሽ ግን ሕማቕ ተዋሳኢት ኢኺ። ክስሕቕ ከለኽስ መሊስኪ ትኸፍኢ። ተሕርቐኒ ኢልካ ዲኻ? እወ፣ ምስ ሓረቅኪ ስለ ዘይትስሕቕስ መልክዕኺ ደሓን እዩ ዝኾን ሽዑ። ክገርመካ ብዙሓት ሰባት እዮም ኣስናንኪ ጽቡቕ ዝብሉኒ። እንታይ ይረኽቡ እስከ እቲ ሓቂ ዘይነግሩኺ? ደሓር ከኣ ስኒ ዓሻ ቁሪ ወዶ እዩ፣ ኣስናንኪ ቁሪ ተህርሚ። ኣታ ንስኻ ከተጸልለኒ ኢኻ። ፍሉይ ወዲ ኢኻ በቃ። ይፈልጥ፣ ትደግምለይ ኢኺ ዘለኺ። እንታይ ፍሉይነትካ ሕራይ? ብዛዕባ ጸጋታተይ ምስ ቆልዓ ይዛረብኒ። ዋ፣ ገዲፍካኒ ክትከይድ? ኣቦ ክሳብ ዝመጽእ ኣይተርሕቒ። ጸሓይ ከይኮነካ ኣብቲ ጽላል ኮንካ ሃንዳይ ተጻወቲ። ምሳኻ ተጎርቢተ ክኸይድ። ብሽክለታይ ብኮ ክትከውን ከጎርብተኪ ይክእል። እወ ኣነ፣ ኣታ ንስኻ ስኳዕ መኪና ኣይትህልወካ። ካብ መኪና ትበዝሕ ብሽክለታ ከላትኒ። በል ደሓን፣ ሞባይለይ ናይ ዝረኸብካዮ ግድነት ክኽሕሰካ ኣለኒ። መዓሻ ይኸስተካ። ነቦ ኣፍቂድ ክምጽኒ። ብሩኽ መዓልቲ ምእንጅሉ። እታ ጭዋ። እወ፣ ታክሲ። እሳ ኮላይ ገዛ ስኢናቶ እታ ድሙ። እወ፣ ታክሲ። ገዛ ምስን ምስ መለቶ ታክሲ ጌራ ከይዳ። እወ። ሽዑ ነፋሪት፣ እወ። እታ ነፋሪት ነታ ድሙ እወ። ጫጩሩ ወሲዳታ። ቀርኒ። ሽዑ እቲ ብዕራይ ኮላይ፣ እወ። ናይ ብዕራይ ቅርኑ ኮላይ እወ። ተሰይሩ። እወ። ሽዑ ምስ ተሰበረ ናይ ብዕራይ ቅርኑ እወ። እታ እታ ዳማይ ኮላይ ከመይ ገይሩ፣ ዳማይ ከመይ ገይሩ ሰትይዋ? ከምኡ ገይሩ ሰትይዋ ከሎ፣ እቲ እምኒ ኮላይ ንመን ፈጊእዎ? ነታ ኣንጭዋ ፈጊእዋ። ሽዑ እታ ፊዮሪ ቅድድ ኣቢሎማ። ሽዑ ቴሌቪዥን ወሊዖም ክኢሎማ። ሽዑ ኤሌክትሪክ፣ ሽዑ ፓላችና ኮላይ ንፍር ኣቢሎማ። እታ ርሳስ ኮላይ፣ ነታ ኣንጭዋ ኮላይ ርሳስ መሲላ። ሽዑ እታ ቢካል ኮላይ፣ እታ ቢካል ኮላይ ዓይና ከምዚ ኢላ ተዓሚታ እያ ግን ዓይና ትከውን። እታ ኣንጭዋ ግን ቢካል ተተገይዳ ተዓሚታ እያ ቢካል ትገብር። ሽዑ እቲ ሰዓል ናታ ግን፣ እቲ ሰዓላ ግን እታ ጥንጥዋይ ኣንጭዋ ኣይፈልጠን ኢላ። ሽዑ ጥንጥዋይ ምስ በለት እታ ኣንጭዋ ተወዲኣ ትብል። ጥንጥዋይ ምስ በለት። ተወዲኣ? ናተይ ተወዲኣ። እውይ ተመስገን፣ እንቋዕ ተወድአት። ወዳኢተ፣ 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 ወይለከ ክሽልሞም ከኣ። ወዳኢተ፣ ወይለከ እዝግያ። ኡይ፣ ሓበርና ወሰከፍና። ዋይ፣ ኣቦ ቀሺ፣ ኣቦ ቀሺ፣ ኣንታ በቲ በትሪ ጌርኩም ህረሙ። ዋይ ኣቦ ቀሺ፣ ዋይ ኣቦ ቀሺ፣ ሓቅኹም የሸፍን። ኣንታ በቲ በትሪ ጌርኩም ህረሙ። እዝግያ። ወይለከ፣ ወይለከ። ወይለከ። ኣንታ በሎም በቲ በትሪ ጌርኩም። እዋይ። ዋይ። እዋይ። ኣባ ዓቢ፣ ኣባ ዓቢ በልዎም። በልዎም በቲ በትሪ ጌርኩም። ኣንታ እግሮም ስበርዎም። እይ። ወይለከ፣ ወይለከ፣ ወይለከ። እዝግያ፣ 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 እዝግያ። እሁይ፣ እሁይ። ወይለከ፣ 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 ወይለከ። ሰላም ሽኮረይ። ሰላም። እዮብ ኣብዚ እዩ ገዝኡ ሓቀይ? እዋ፣ ጽቡቕ ኣለኺ። እውይ፣ ተሃልዩ ደኣ ዘይጽውዐለይ። ኦ፣ ኖ፣ ኖ፣ ወጺኡ ኣሎ እዮብ። ናይ ደሓን ዲኺ? እውይ፣ ናበይ ደኣ ከይዱ ክኸውን ወደይ? ቴሌፎኑ ኸኣ ተዓጽያ ዘላ። ኣነ ኸኣ ኢመርጀንሲ እየ ደለዮ ዘለኹ። ኖ፣ ሓቅኺ ተዓጽያ ኣላ። ግን ናይ ደሓን ዲኺ ደሊኽዮ? ናይ ደሓን እየ። እዮብ ዓርከይ እዩ። ናብ ዝኾነ ቦታ ኸኣ ከካይደኒ ደለየ። እዮብ ኣበይ ኢኺ ትፈልጥዮ? ዋ፣ ኣቲ መዓረይ ጥዕይቲ ዲኺ? ዓርከይ እናበልኩኺስ ኣበይ ኢኺ ትፈልጥዮ? ኣበይ ደኣ ክረኽቦ እየ ወደይ? እንታይ ከ? ጎረቤቱ ዲኺ ንስኺ? ስምዕኒ እዛ ሓፍተይ፣ እስኺ ንእዮብ መሓዝኡ ክትኮኒ ትኽእሊ እንዲኺ? ኣነ ናይ ቀረባ ሰቡ እንዴ? ኣነ ዘይፈልጣ መሓዛ ኸኣ የብሉን። መሓዙ እየ ዘይበልኩኺ ሽኮሪና፣ ዓርኩ ከ ኢለኪ። ሰሚዕክኒ ዶ ሕጂ ኸ? ዋ፣ ኣታ ሓፍተይ፣ ተላኢኽኪ ዲኺ መጺኺ? ዘይትገድፍና። ናይ ብሓቂ እኮ። ከማን ከይትግረሚ፣ ኣብዚ ቀረባ ግዜ ኢና ተላሊና። እንታይ እስከ? ኣብታ መጀመርታ ዝተላለናላ መዓልቲ ብሓንሳብ ሓዲርና። እንታይ? ዋ፣ መዓስ እዩ ዝኸውን ዘሎ? ቅድሚ ሰለስተ ሰሙን ገለ ኣቢሉ እዩ ዝኸውን። ሰንበት እያ ከማን ነይራ እታ መዓልቲ። ይዝክሮ እየ። ሸው ሓንሳብ ሓዲርና። ሰንበት? ኣብ ኮሌጅ ዝፈልጦ ዓርከይ ሓዲረ ዶ ኢልኒ? እንታይ ትንሽ ኮይና? እንታይ ዲኺ? ስምዕኒ፣ ምናልባት እዮብ ነብሱ ደርብዩ ኣብ ኣደዳ ወልፊ ክውዕል ይኽእል እዩ። እዚ ትብልዮ ዘላ ሕማቕ ተግባር ክገብር ዝኽእል ዓይነት ሰብ ግን ኣይኮነን። እንታይ ግዲ እየ ገይሩ ኢለ? ስምዕኒ ሽኮሪና፣ ኣበይ ክረኽቦ ክእል? እንታይ ክትሓባበርኒ ትኽእል? ኣይፈለጥኩን። ኣፍቃሪየይ ወላ ዓርከይ ምሽ ትብልዮ ኣለኺ? ብኸመይ ትረኽብዮ ነይርኪ? ባዕልኺ ርኸብዮ ከምቲ ቀደምኪ። ብሰንኩስ ነፍሰይ መጥፋእ ከማን እያ ትበላ። ቀርሒት፣ ካበይ ኢኻ መጺኣ በጃኻ ኢለካ? ቀርሒት ወይ ቅርሒት። ተኻኢሉለይ ጓ ተባሂሉ። ኣታ እዚኣ ደቂ ኣስመራ ናይ ብሓቂ። ናይ መጨረሻ ግን፣ ናይ መጨረሻ ወርደረኛታት፣ መዋረድቲ። ክላእ፣ ገጾም ትርሓቕ። ክልቲኣቶም ሲ፣ ሕሰቦ፣ እዚኣ ሕጂ ሲ ሜክኣፕ ጌራ፣ እዚኣ ዶ ትሕሸኒ፣ ቀጠልያ ዶ ብጫ ዶ ኢላ ክዳን ቀይራ፣ ተመሺጣ፣ ነዛ መጺኣታ ዘላ እዚ፣ ምሽክነይቲ ካብቲ ስድራኣ ድያ ዋላ ካብ ደገ ዝሓወሉላሲ፣ እዚ ዘይበሃል ገንዘብ ኣውፂኣ መፂኣ። ሰልጠነ ክትብል እየ ዝብለኩም ዘለኹ። ንሱ እውን ረንጀር ሓፂቡ፣ ኣፅርዩ፣ ኣንቂፁ፣ ተኸዲንዋ እዩ መፂኡ፣ ሰልጠነ ንኽብል። ንሰልጠነ ክዛረቡሲ ክንደይ ወፃኢ ገይሮም መፂኦም ኣብዚኣ። ክሰደሎም፣ ኣድራሾም ሃቡኒ። ኣድራሾም ሃቡኒ፣ ክሰደሎም። ምክንያቱ ብዙሕ ወፃኢ ኣውፂኦም ነው። ጥራዝ ሒዛ፣ ኪሮ ሒዛ፣ ተነሺጣ፣ ኩሉ ገይራ እያ መፂኣ። ሕጂ ዘመደይ ተዝኸውን ተሓነቁ ትብል ኣላ። ናይ ምሕናቅስ ኣይግድሸናን፣ ግን ኣበይ ክትረኽብዮ? ከም ሰልጠነ ዘመድ ኣበይ ክትረኽብዮ? ዕድለኛ ዶ ክትኮኒ? ኣበይ ክትረኽብዮ? ከምዚ ከማኺ ዘመድ የብለይን ኣነ። ቀርሔት። ከምዚ ከማኺ ኣዝማድ ክህልውኒ ይክእሉን። ንስኺ ማለት ባርያ እንዲኺ፣ ንስኺ ማለት ፓፓጋሎ ዘዝሃቡኺ ትዛረቢ እንዲኺ። ከም ሰልጠነ ትብል ሕፍር ከይበለት። በንጻሩ እኳ እያ ትምነ ዘላ። ኣቤት ሰልጠነሲ ሓወይ እንተዝኸውን ወይ ከዓ ካልእ ምሻለካ፣ ሓዳር ስለ ዘለዎ እምበር ኣቤት ሰልጠነሲ ከም ትብል እኮ ፈልጥ እየ ጽቡቅ ገይረ። ነቲ ቪድዮ ኢላ ከተጠዓዕም ትዛረቦ ዘላ። ብዝኾነ እስከ ንስማዕ እያ። ሰላም ሰላም ኩልኩም ክቡራት ኤርትራውያን ኣሕዋተይ ኣብ መላእ ዓለም ትርከቡ፣ ኣነ ሓውኹም ሳይሞን ርእሶም ሻንጋባ እየ፣ ካብ ከተማ ስቶክሆልም ሽወደን። ኣነ ናብዚ ምፂእኒ ዘሎ ምኽንያት ጉዳይ ይኣክል ማለት ስለተፀዋዕኹ ወይ ስለተረቋሕኹ ገለ ኮይነ ኣይኮንኩን። እዚ ጉዳይ እሲ ናይ ኩልና እዩ። ማለት ሓደ ሰብ ስጋዕ ዝፅዋዕ ወይ ስጋዕ ዝርቋሕ ክፅበየ የብሉን። ወይ ከዓ ማለት ርእዩ ከም ዘይረኣየ ኮይኑ ደቂሱ ወይ ከዓ ወላ ሓንቲ ከም ዘይፈልጥ ዘፅቅጥ ሰብ ኣለና። ማለት ኤርትራውያን ንሕና ከምኡ ይኮነን ኣማፃፅኣና ታሪኽና። ንሕና ነዛ እንዳረኣናያ ትጠፍእ ዘላ ሃገር በጃ እንድሕር ዘይንኾነላ ኮይና፣ እቶም ትማል ንዓና በጃ ዝኾኑና ስውኣት ደሞም ዓጽሞም ረጊጽና ኢና ንሕሱ ዘለና። ብፍላይ እቶም ኣብቲ ጨኳኒ ስርዓት ምስኡ ኮይንኩም ተዳኽሩን ተጣቕዑን ዘለኹም ኤርትራውያን ኣሕዋተይ፣ ብፍላጥ ይኹን ብዘይፍላጥ ዓገብ ጥራይ እየ ዝብለኩም። ኣኺሉ እዩ ግዜ፣ ተወዲኡ እዩ ግዜ። ንዑ ናብ ኣሕዋትኩም ተመለሱ። ንዑ መሻኺን እቶም ኣብ ፈቖዶ እስር ቤትን ኣብ ፈቖዶ በረኻታትን ከርተት ዝብሉ ዘለዉ ኣሕዋትኩም ደሃዮምን ኣመቶምን ግበሩ እየ ዝብለኩም። እዛ መሬት እዚኣ ክትወግሕ እያ። ህዝበይ ተለዓል። ከም ዝተለዓልኩሞ ዘለኹም ድሕር ንሕና ሰሚርና፣ ድሕር ንሕና ሓቢርና፣ ወላ ሓደ ዝፍንቅለና መንግስቲ የለን። ንሕና ኢና መንግስቲ። እዚ ንዛረበሉ ዘለና ወይ ንሕና ነምልኾ ዘለና ሓደ እዩ። ንሕና ግን ሽሕን ኣሽሓትን ከፊልና ዝመፀና ጀጋኑ ደቂ ጀጋኑ ምዃንና ክንረስዕ የብልናን። ንሕና ደቂ እዚ ሓላል መሬት ኤርትራውያን ኢና። ኣነ ኣብ ሰዓት እዚ ዘረባ ክኢለ ኮይነ ኣይኮንኩን ወይ ከዓ ኣፈለመጭ ኮይነ ወይ ከዓ ከምዚ ክኢላ ናይ ዘረባ ኮይነ ቀርብ ደለ ኣይኮንኩን። ግን ይኣክል በቃ፣ ይኣክል። እዚ ዘለናዮ ስደት፣ እዚ ዘለናዮ ናብራ ለሚንና ኢና ንናበር ዘለና። ዓድና ኣይኮነን፣ መሰል የብልናን፣ ክብረት የብልናን። መኣስ ሰጉና ኣበይ የቡልና ደይ ንፈልጥ። ንሕና ንወረቐት፣ ነዚ ወረቐት ክንደይ ደሞም ዘፍሰሱላ ሃገር ገዲፍና፣ ንሕና ወረቐት ክንኣሪ ኣብ ዓዲ ስደት፣ ኣብ ዓዲ እንዳማትና ኣለና። ፕሊስ ኣሕዋት፣ በጃኹም እንድሕር ተረዲእኩም፣ ማለት እቶም ዋላ ብፍላጥን ብዘይፍላጥን ኣብ ካልእ ዓይነት ስምዒት ዘለኹም፣ ህግደፍ ዶ YPFDJ ዶ መንግስትና ዶ፣ መንግስቲ የብልና ንሕና። መንግስትና ስዋኣትና እዮም። መንግስትና ህዝብና እዩ። ንሕና ኢና። ሓንቲ ብልጽግቲ ኤርትራና ክንሃንጸ፣ ንሕና እቲ ናይ ቀደም ታሪኽና ክንመልሶ፣ ኩልና ኢደ ኢድካ ኢልና ሃየ ንለዓል። ብይኣክል ጥራይ ከማን ዝኾነ ጉዳይ ክዛዘም ኣይደልን እየ። ከም ኤርትራዊ፣ ብፍላይ መንእሰያት፣ ከም ናይ ቀደም መንእሰያት ጀጋኑ ኣሕዋትና ንኹን፣ ንበራበር እየ ዝብል። ብዙሕ ተዛሪበ ኣይክእሎን እየ፣ ግን ኣነ ኸዓ ከም ሰብ ክረቁሕ ስለ ዘለኒ፣ ሓደ ክልተ እንዳወለደ ስለ ዝኸይድ፣ ከምኡ ስለ ዝኣምን፣ ማለት ኣብ መላእ ዓለም ትርከቡ ኤርትራውያን ስነ ጥበበኛታት፣ ብፍላይ ነብሰ ፍትወት ኣሕዲርኩም፣ ነዚ መዳኸሪ ስርዓት ንዕኡ ፈሪሕኹም፣ ጽባሕ ንግሆ ንእንጀራ ዶ ንገለ እንጀራ ብህዝብኹም ኢኹም ትበልዑ። እቶም ኣብ ሜድያ ስረ ጌርኩም ወጺኹም ዘለኹም ጀጋኑ ኣሕዋተይ፣ ሰብኡት ኢለኩም ኣለኹ። ከማኹም ክበዝሑ ኸኣ ትምኒተይን ጸሎተይን እዩ። ብሕጽር ዝበለ ጠኒስኪ ዲኺ ኣይጠነስክን? ኡፍ፣ ኣታ ክንደይ ክትህወኽ ኢኻ? እወ ጥንስቲ እየ። ሕጂ ኸ? ዝሒልካ ዶ? እንታይ ክዝሕል ደኣ? ሽረኽረኽረኽረኽ ካብ እምበር ኢለ። ካብ መን ኢኺ ጠኒስክዮ? እዚኣ እንድያ ደኣ እሞ ከቢዳትኒ ደላ። ዋ፣ ክጠንሲ ዘይከበደክስ ምንጋር ከቢድኪ? ኣንታ ክትጠንሶ ደኣ ቀሊል እንድዩ። ሕጂ ግን እንታይ ክትሕግዘኒ ደልየ መሲልካ? ዋ፣ ኣነ? ኣነ እንታይ ክሕግዘኪ ዘይሰምዖ ዘይብለይ? እንታይ ክሕግዘኪ ኣነ? መን ኢልካ ትጥርጥር ንስኻ? በስመ ኣብ ወመንፈስ ቅዱስ። ኣነ ዶ ጠኒሰ እየ? ንስኺ ዝጠነስክዮስ ኣነ ክጥርጥረልኪ? ኣታ ባኮ ሓወይ በጃኻ ሓግዘኒ። ዋ፣ ኩሎም እኮ እዮም ምእማን ኣብዮምኒ። ኣንቲ እምበር ከ ጥዕይቲ ዲኺ? ጥዕይቲ ዲኺ? ካብ ኩሎም ክትጠንሲ ኣይትኽእልን ኢኺ። ካብ ሓደ ኢኺ ክትጠንሲ ትኽእሊ። እሞ ካብ መን ምዃኑ ኣረጋጊጸ ኣይፈልጥን እየ። ዋ፣ ብተዘዋዋሪ ትብልዮ ዘለኺ ርዳእኪ ኣሎ። ምስ ኩሎም እየ ደቂሰ እኮ ኢኺ ትብሊ ዘለኺ። ኣታ ባኮ ሓወይ በጃኻ ከምኡ ይበሃልኒ፣ ተሕፍረኒ። ዋ። ኣይተሕፍረኒ። ዝገበርካ ምስ ገበርካስ ኣይተሕፍረኒ። ኣቲ ኣዴታትስ ከኣ እምበር ክቡራት እየን ነይረን። ክቡራት ደቂ ክቡራት እየን ነይረን። ኣቲ እዚ ትገብርዮ ዘለኺ እኮ ኣምላኽ ኣይፈትዎ፣ ሓጢኣት እዩ። ሕብረተሰብና ኣይፈትዎ። ዝሙት እኮ እዩ፣ ዝሙት እኮ እዩ። ኣታ ንድሕሪት እንዶ ኣይትምለሰና፣ ሕጂ ኮይኑ እዩ። ሕጂ ጥራይ በጃኻ ከድካ ለምነለይ። ዋ፣ ንመን ክልምነልኪ? ንኹሎም ኪደ እንዳኾለልኩስ ሓፍተይ ካባኹም እያ ጠኒሳ ፍሉጥ እዩ። ኣብቲ ኣካብባ ናይ ከብዳስ ንዓኹም ይመስል ድየ ክብሎም ደሊኺኒ? ኣታ ባኮ ሓወይ በጃኻ፣ ካብ ኩሎም ሓደ ኣይንስእን ኢና፣ ሓደስ ኣይንስእን ኢና። ኣንቲ ከመይ ዝበሉኺ ማቶ ኢኺ ጓለይ ንስኺ? ኩሎም ሕራይ እንተበሉኺ ሽዑ እቲ ቆልዓ ብሽም ማሕበር ከተጸውዕዮ? እንታይ ማለት እዩ ብሽም ማሕበር? ብሽም ማሕበር እምበር ከተጽውዕዮ፣ ብሽም መን ደኣ ተጽውዕዮ? ሓዝብማ ኢልኪ ከተጽውዕዮ። ኣታ እንታይ ኢኻ ትብለኒ ዘለኻ? እንታይ ኢኻ ሓዝብማ? ሓዝብማ ሓላፍነቱ ዝተሓለወ ብሕታዊ ማሕበር ኢልኪ ተጸውዕዮ። ኣታ ባኮ ሓወይ ሓንቲ ሓፍትኻ እኮ ኣነ እየ። እሞ ሕጅስ ኣየደንገጽኳን? ኣይትሕግዘንን ኢኻ ማለት እዩ? ኣይተደንግጽንን ኢኺ ስኽራይ። ብቐደሙስ ክብር ኢልኪ፣ እድብ ኢልኪ ገዛ ክኸፈሊ ተባሂልኪ። ከቢረን ገዝአን ኮፍ ዝበላ፣ ከቢረን ይምርዓዋ ኣለዋ። ንስኺ ግን ኣይትሰምዕን ኢኺ። ኣንታ ባኮ ንሱ እንዶ ይጽንሓልካ። ሓፍትኻ ዘርሞ ዘርሞ ከይከውን ሓግዘኒ። ባዕልኺ ትፈልጢ። ዋ፣ ሕጂ ብንጹር እንታይ ኢሎምኺ? ኣይንኣምነልኪና እምቢ ዕጭ ዶ ኢሎምኺ? ኦይ፣ መን ኣብኡ ኣብጺሑኒ ርእይ ከብሉኒ ከለዉ ህድማ ኩሎም እዮም ዝብተኑ። ጽቡቕ ገበሩኺ፣ ጽቡቕ ገበሩኺ። ክትፈልጢ፣ ኣቦይ ኣብዚ ሕማሙ ከይበጽሕ ኢለ እየ እምበር፣ ንዓኺ ካብዚ ገዛ ግዒት ካብ ምውጻእ። ጸማም፣ ኣይትሰምዕን ኢኺ ንስኺ። ጸማም እየ ጸማም። ኣበይ ዘላ ዘረባ ጥልያን ዘይሰምዕ ጥልያን እዚኣ። መኽሰብ። ኣቤት ዓለመይ። ክጥዕም ኣፍኺ። ኣይ፣ ፈሊጥካስ? ኣማኒ ኣነ ባይዚ። ዝኾነ ነገርስ ቃል ኣቲኽልና ነይርኪ። ወ። ፋሚሊ፣ እንታይ ቃል ኣትያትልና ነይራ? ፎቶስ ክስእለካ እየ ኢላስ ቃል ኣትያትልና ነይራ። ኣነ ኣይበልኩን፣ ሕተቶም። እሺ፣ ፋሚሊ ኔኹም ዶ? እዎ፣ ያያ ይብሎ ባየ ግጽማ። ኣለና ኸዳ። ነዚኣ ክትርእዩ ዋጋ ፎቶ እየ ተሳኢለ ኣነ። እሞ ንዓ ክትርእዩ ዋጋ ክትከፍሉ ኣለኩም መጀመርያ። ልብኺ ዓቢ። ሓቅስ፣ ሓቅስ። ኦኬ፣ ኦኬ። እስቲ ንርኣ። እዛ ደርፊ እባ ኣጥፍእያ። እሺ፣ ቀንስያ። ኖ፣ ኖ፣ ኣጥፍእያ ብስሩ፣ ኣጥፍእያ። ጂሰስ። እዚ እንታይ ይበሃል? ውይ፣ ፊልተር ከጥፍኦ ናይ ጥቓቢ ይጠፍእ። ብለይ ፊልተር ይኹን ኢኸ? ዋ። እስቲ ሓደ ግዜ ብለይ ፊልተር እዛ እንታይ ይበሃል ክብለ። ራይ ኣባዚ። ደስ ክብል። This one? እሺ። እዚኣ ግን ኖ፣ ኣይተወደአትን። ግራሚ ገይረኒ። Thank you። ኣነ ፋሚሊ ወኪለት። Thank you ብጣዕሚ። Thank you so much። ሕጂ ከመይ ገይረ ክፈልጣ ኢላ? ሽኮሪና ኢኺ ባይዘ ብለይ ፊልተር። ኣይ፣ የቐንየለይ፣ ግን ፊልተር ኣጥፊእኻለይ። ከምኡ ዘላ ትበለኒ። በዚ ብፍቕርኻ፣ በዚ ብጽልኢ ዲኻ ይልብለብ፣ ምልብላብ ትፈልጦ ዲኻ? ንዓኻ ንስኻ ኣበይ ርዳእካ? ወዲ ካሕሳይ ዶ? ዋቲ ጓል ኣገባብ ግበሪ። እምበኣር ኣነ ጽቡቕ ዘለኹ። ባዕልኻ ትፈልጥ። ዘይንስኻ ንዓይ መን ሕስረኒ ኣሎ? የዊን፣ ዓቕለይ ዶ ትፈታተንዮ ኣለኺ ሓቀይ? ኣነስ ንዓኺ ሕሲረኪ? ኢ፣ ኣብ ቅድሜኺ ዶ ኣይኮንኩን ከም ቆልዓ ዝጽፋዕ ዘለኹ? ምሽሙሽ ኮንካ። እዋ። እወ፣ ኢሳቕ፣ ሰብኣይ ኢኻ ናይ ሰብኣይ ስራሕ። ውሽጢ ዓይሰጒኩም፣ ሕጺትኻ ሓቒፍካ በጥ ኢልካ ደቂስካ ሓዲርካ? ዋቲ ጓል ጭፍልቕ ጭፍልቕ እንዶ ከይብለኪ ስነ ስርዓት ግበሪ። ምጭፍላቕ ዳ ትኽእሎ። ካልእ ናይ ሰብኣይ ስራሕ እኮ ኢኻ ዘይትኽእሎ። ዓጢና። ኣብ ዘይሸጣነይ እስኪ ከይተእትውኒ። ኣታ ወዲ ሓወቦይ፣ እስኪ ሓንሳእ ስቕ በል። ኣነ ሓንሳእ በይንና ንዘራረብ። ኣበይ እሞ ዕንቅፍ ኢልኪ ተትወድቅልና ከማን መዕረፍና። ባዕ። ወስምዕኒ እንዶ ከም ቆልዓ ንዓይ፣ እዋ፣ ከመይ ከመይ ድያ ትርእዮ ዘላ? ኣፍቂረ እያ ኣይትሓዘላ። ኣቲ ንዓይ ከኣ እሞ ትርድኣለይ፣ ንዓነ ጥራይ ድየ ንዓ ክርድኣላ? ባዕ። ዋይ ወዲ ካሕሳይ። ዋይ ወዲ ካሕሳይ ተደፊረ። ሓንሳብ መሃኒ። እንታይ ትኾኒ ኣለኺ? እዚ ወዲ እንታይ እዩ ጌርኪ? ዋ፣ እስኻ ኸዓ ሓውኻ ስለ ዝኾነ ትጣበቐሉ ኣለኻ ምሽ? ኣቲ ስምዕኒ ስኢልኪ ዘረባ ቆልዑ ኣይትዛረቢ። ዋ፣ እስከ ንገርኒ እንታይ እዩ ጸገምኪ? ጸገመይ ደኣ ንስኻን ስድራ ቤትካን። ዋ፣ ምሽ ኣይደልየክን ኢና ኢልኩምኒ? ኣነ እንታይ ወጸኒ ድዩ? ንኢሳቕ ስለ ዘይበቅዕ ዲኹም? ሃኒ ህድእ እሞ በሊ። ኣይትበቕዕን ኢኺ ዝበለኪ ሰብ የለን መስለኒ። ትብሉኒ ኣለኹም እምበር። ኢሳቕ ድዩ ዘገድሰኪ? እወ፣ ግን ኣዴኻ ኣብ መንጎና ትኣቱ ኣላ። ኣንታ ዘፍቀረ ዕቡድ እዩ ክብልዎስ ብሓቂ እዩ። ኣንቲ ከመይ ገይሩ እዩ እዚ ፍቕሪ ጸሊሉኩም ዘሎ? ዝወለደት ወላዲት ኣብ ናይ ወዳ ጉዳይ ክትኣቱ የብላን ትብልኒ ኣለኺ? እወ፣ ክትኣቱ የብላን። ኣብ መንጎና ወላ ሓደ ሰብ ኣይምልከቶን እዩ። ንፍቕርና ኸኣ ክትቅበሎ ጥራይ እዩ ዘለዋ። ተዘይተቐበለትከ? ኣይትቀበሎ። ኣነ እኮ ንኢሳቕ እዩ ዘገድሰኒ። ኣነ ምስ ኢሳቕ እምበር ምስኣ ኣይኮንኩን ዝነብር። ከላስ እሞ፣ ኢሳቕ ምእንታኺ ክብል ከም ወርቂ ብሓዊ ይፍተን ኣሎ። ዋ፣ ዓቕሊ ክትገብሪ ትኽእል ዶ? ወዲእካ ዶ? ኢኺ፣ ቸው ኣይትብልዮን ዲኺ? ኣይብሎን እየ። ክትምርዓዉ ከለኹም። ጎበዝ፣ ጎበዝ። ታሽ ደኣ መን ክዛረበኒ? ጭውጭው ብሊ። እዋ። መሳረኒ፣ በትረኒ ኣብ ክሳደይ ጥራይ ድገረ ድኸይድ። እዋ። ኣነ? እዋ። ነብሪ ኣናብር ከመይ ደም ትምድሪ? ነብሪ ዘፍርሃኒ ዋላ ዝብኢ። ጥሒስኩም ትሓልፉ ነይርኩም? ትመነ ባስታ። ዝብኢ እና ከብድኒ። እዋ። ዝብኢ የፍርሃኒ፣ ነብሪ የፍርሃኒ። ዋላ ሓደ መዓልቲ ነብሪ ገጢሙኩም ኣይፈልጥን? እዋ። ለይትን መዓልትን እምበር። ግን ሓንቲ ነብሪ፣ ሓንቲ ጤል ተበሊጹለይ ኣሎ እምበሪ፣ ነብሪ ደኣ በዚሕዎም እኳ፣ ግን ኣይብላዕኽዎን እዩ። ዋላ ብለይቲ ትንቀሳቐሱ ነይርኩም? የለን ድዮም ሓየሎም? ሰምዕኹም ኣለዉ። ደሓር ክምስክሩ እንድዮም። እቲ ድቅስ ድየ ገዛ ብዓዲ ፈልጦ ድየ ዓዲ። ብድካ ባሕሪ በረኻ ጥራይ ጎስነት ማኒ ልረ ሓዝኳ። እወ፣ እወ። እወ፣ ልረ ከምዚኣ ገበርኩ። ጽቡቕ። ናይ ጥሪት ጉስነት ቀዳማይ ንዋይ ተስፋጽዮን ጭሩ ናብ ኣቦይ እኳ ናይ ርኣያ እኳ ሰለስተ ኣርባዕተ ኢና ሓሙሽተ ኮና የኒረ። ግን እንታይ ሰሚዐ ኣቦይ ኣስመሮም? እስኪ። እንታይ ሰሚዐ? ምስ ተመርዓዉ ኣቦይ ኣስመሮምሲ ኣርባዕተ ሓዳር ዓዋሉ ሳዕስዒት ሰለስተ ዓይነት ኣርእየና። ናይ ደቂ ሹቕ ወይኒ ዓዋሉ ዝብልዎ። ኣብ ውሽጢ ድበረ ዓይዚ። ጓል ኣለኹ ንኻ። እዚ ስኢልካ ካብ ባህልና ዶ ወፂኻ እዩ ስኢልካ። ገለ ዝብልካ ኣሎ ስኢልካ። እዚ ናትና ትግርኛ እዩ። ኣበይ እዩ ገዛ እዚ? ዲያሞ ጥራይ። ስኢልካ፣ ስኢልካ። ናይ ዓዋሉ ጥራይ ኣይኮናን። ጽቡቅ፣ ኖ፣ ኖ፣ ኣነ መን ኢልዎ ደይበልኩ? ተወስኻ ንሽዑ ብድሕሪኡ። ክልተ ገይረ። ክልተ። ክልተ ገይረ። እወ። ክላ፣ ማለት ናይ ዝግበር ስኢልካ። ከመይ፣ ከመይ? ተሪፋ ኣላ ሓንቲ። ኦ፣ እዚኣ ስተይ እንድያ። ናይ ቀደም ሞዳ እዚኣ። እዚኣ ትዊስት፣ ትዊስት እያ፣ ካልእ። ጌርኪ፣ ሰሚዐ በሬ፣ ገለ። ሳልሰይቲ ትሕግዘኒ፣ መን ኣሎ ዝሕግዘኒ? እስኪ ባዕልኺ ርእይኒ እስኪ። ኣዎ፣ ደይኮን፣ እንዳ ሃመይ። እታ ስለ ዝሓተትኪ ትብል፣ ትብል። ዓውል። ገለ ከ ኣለዋ ከምዚ ኢለን። እ? ገለ ዝብላ? ያ። ረዚኣ። ገለ ኣለዋ ከምዚ ኢለን ኣብ መርዓ ዘን ቆልዑ ክጅምራ ከለዋ። በቃ፣ ወላ፣ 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 እንት ያ ሁሉ። ንሃና ይኮነ፣ ካበይ ይመጽእ፣ ዋላ፣ ዋላ ምስቲ ናይ ዕዋላ ጥራይ ዲኻ ትብሎ? ክስታይ እውን ኣይኮነን እኮ። ዋላ መበቆል እውን የብሉን። የብሉ፣ ደይ ኣበሃህላይ። ዋዕዋላ ገለ ቀደም ንኣሽቱ ከለና፣ ውሊ ዓዋሎ ገለ። ጽቡቕ፣ ጽቡቕ። ንቐጽል። ዳኒ ሓወይ፣ ሓንሳብ እሞ፣ ሓንሳብ ስምዓኒ። ኣይሰምዓክን እኮ ኢለኪ እየ። ኣንታ በጃኻ ሓንሳብ ስምዓኒ። ኣቲ ክሰምዓኪ ተኾይነ፣ መጀመርያ ሶሪ ክትብሊ ክትኽእሊ ኣለኪ። ሶሪ ደኣ እሞ እንታይ ጸገም ኣለዎ? ኣይትሓዘለይ በቃ። ሶሪ። እንታይ ሽግር እዩ ወደይ? ኣነ እኮ የኽብረካ ኣለኹ ኢለ እየ ከምኡ ገይረ። ኣነ እንከለኹ ስለምንታይ ማይ ትሕጽብ? ስለምንታይ ጣውላ ትውልውል ምባለይ ጌጋ ድዩ? ደሓን፣ ደሓን፣ ንግደፎ ጥራይ ሕጂ በቃ። እንታይ ንግደፎ ደኣ? ጌጋ እዩ? ኣንቲ ንግደፎ እንዶ በቃ፣ ስቕ በሊ ንግደፎ። ካልእ ዘረባ እኮ የድልየናን እዩ ሕጂ። ንገረኒ እምበር። መንቀሊ ሓሳብኪ ጌጋ እኳ ተዘይኮነ፣ ዝተጠቐምኩሉ ኣገባብ ግን ጌጋ እዩ። እዋ፣ ጌጋ ጥራይ ዘይኮነ፣ ንሚዛነይ ዘፍኩስ ጌጋ። ኣነ ግን ሚዛንካ ክብ ዘበልኩ መሲሉኒ ዝገበርክዎ እዩ። እንታይ እሞ ክብለኪ እየ? ዝሕል እሞ በል። ደሓር ከኣ ባህርያተይ እባ ተረድኣለይ። ቧዕ፣ ትስቕ እስከ በሊ በጃኺ ኢለኪ። ባህርያትኪ ክርዳእ ክብል ክሳቐ ክነብር ኣይኮንኩን ኣነ። ካብ ባህርያተይ ተረድኣለይ፣ ባህርያትኪ ከልሲ። ወግዕን ክብርን ናይዚ ሕብረተሰብ ፍለጢ። ክብሪ ሰብ ተረድኢ። ኣብ ቅድሚ ሓወይ ከምኡ ጌርኪ ክትዝንጥልኒ? ሓወይ እኮ እዩ። ቃንዛይ ዘቐንዝዎ ሓወይ። እሞ እንታይ? ንሱ ድዩ ከምዚ ጌርካ ቃልቃል ከም ትብል ጌርካ? ግደፍን በጃኺ ኢለኪ፣ ግደፍና እንዶ ዘረባ ኣይትወስኺ። ከምቲ ናቱ ደኣ ይሓይሽ፣ ንሳ ብኾፋ ማይ ጓሪቱ ፊስቶ ዝመልእ። ኣይ፣ ዘረባ ረኺበልኪ ዲኺ? እንታይ ዘረባ ረኺበልኪ ደኣ? ሓቀይ እንዲ ሕጅስ፣ ከምቲ ናቱ ሓይሽ? ይሓይሽን ፈረቓ። ማይ እንተወረደ በዓልቲ ቤቱ ከይትጉድኦ እምበር ንሳ ስለ ዝኣዘዘቶ ኣይኮነን። ንኽብሩ ሰበይቲ እዩ። ብኽብሪ ኸኣ ይነብር። ከምቲ ንሱ ዝገብሮስ ክብሪ እዩ? እወ እኮ ኢለኪ። ንሰበይትኻ ምሕጋዝ ክብሪ እዩ። ንሰበይትኻ ዘይሓገዝካ ደኣ ንመን ክትሕግዝ? ንዓኺ ግን ተገልቢጡኪ እዩ ዘሎ። እቲ ክብሪ ዘለኪ መሲልኪ ሰብ ተዋርዲ። ድሕሪ ሕጂ ክትፈልጢ ከምዚ ዓይነት ባህርያት ኣይጻወሮን እየ። ፍጹም ኣይጻወሮን እየ እብለኪ ኣለኹ። ድሰነን እያ ኣነ። ኢልካ። ወይ ደኺሙኒ። ናይ ባዕልኺ ጉዳይ እኮ እዩ። ላይድኽ ላጣሕንኽ ኣለዉ ኢልኺ ምቕንጫርኺ። ዋ። ንፍሕ ዒም ዝበለ ይተሓጎም እኮ እዩ። ጥዑይ ድዩ? እዮ፣ ይዑድ እየ። ሪሊ ዕውድ ክኾን ኣለዎም። ጥዑይ ኣቲ መን ጥዑይ መን ዕውድ ክረኣዩ ሕዚ ለምፀክ ግበሪ። ጎይታና ገዛ ክራይ ደልየ። ገዛ ክራይ? እወ፣ ገዛ ክራይ። ካረይ? ስራሕ። ዋይ፣ ስርሐይ እንታይ ኢሎሞ? ኣቲ ስራሕ ለይብለይ ነካሪ፣ እታ ኮይና። እሺ፣ መምህር እየ። መምህር? እሞ መምህር፣ ቾክ ላምጻእኻ መንደቕ ላጸሓፍኻ ምብልሻው ይፍቀድ እዩ። ካልኣይ፣ ወረቓቕቲ ተምጺእኻ መረባ ምሕማድ ኣይፍቀድ እዩ። ኣይህጸጹ ዶ ጎይታና? ገና ለይተነጋገርና። ቅድም ቅድም ኣይትበሊ። ለኣኽለ ይጠቕመኪ። ሞጥማጥ። ሃመይ ለለኺ ሰብ ኢኺ። ሕዚ እስኺ ተምህርዮም ተምሃሮ እንታይ ዓይነት ተምሃሮ እዮም? ስምዒ፣ ልረገጻ ባርጎ ይወጾ እዩ ነገሩ። ተረዲእኪ ዶ? ኣይተረደንን። እንታይ ዓይነት ሰብ እዮም? ማስኳላ ትሓጽረክላ። ዋይ። ስምዒ እስቲ፣ ልባዕልኺ ለይተረደእክማ ልመን ክተረድእዮ እትዮ መምህር ኮይንኺ? እንታይ ደይብልካ፣ ኣቕሓ ደይብልካ ምስ 10 ትኸይድ። ኮስትሞ ሒዝካ ትተርፍ ሽዑ መጨረሻ እታ መዓረይ። ዋ። መሳርሒ ተደይብልካ፣ ከምዚ ጽቡቕቲ ሕጂ እያ፣ ጽቡቕቲ ረኺብካ። ንዕዶ ገዲፋትካ ዘርኢ ሳምቲን። ከይድ ኣምጥጦ፣ ቱርኪ ከይድካ። ኣብ ቱርኪ መን ውዕል ንበዓል። ብእውነት ክገርመኩም፣ እዞም ጌርናያ፣ ሰሪርናያ፣ ከምዚ ጌርናያ ዝብሉ ወላ ሓንቲ፣ ክገብሩ ዘይክእሉ፣ ጌሮም ዘይክእሉ እዮም። ሶሪ። ሓደ ግዜ ሲ ፈቲነዮ ንሓደ ወ። ቃል ብተግባር እዚ ሕጂ ኣብ ኤርትራ ከለና እዩ። በቃ ሽም ዳሕና ንጽውዐና፣ እዞም ኣገደስቲ ዝኾነ። በቃ ትኸይድ ኣብቲ ላየን ኮፍ ኢልካ፣ ኣብ ላየን ሆቴል ኮፍ ኢልካ መጹ፣ ኣገደስቲ እንድዮም መጺኦም፣ ንሓሽማ ይጸዋዕዮም። መጹ ከለበለሽ በቃ ሰሪረያ፣ ወሪረያ፣ እዋ፣ እቲ ዝኽን ፍትና፣ ፈትነቲ። መሓዝና ነርና ሰለስተ ደይንፍትና ኣቲ እዚ። ኣነ ተኸይድ፣ ኣነ ምባዕጫ በጺሓትና፣ ኣነ መዓረ። ተላ ተፈታንካ ጥሪቕ፣ ምትንካፍ ጥሪቕ፣ ውድር፣ ዋይ። ንኹሉ ሰብ ክነግረልካ ኢልካ ነጋጊረሉ። ወይ ክንዲ እዚኤን ሰልዲ ሃበኒ ወይ ነጋግረልካ። በዚኣ ሻሕ ክትብል ኢኻ፣ ኣብ ቀደም መዕቆል የብትኽ ነይሩ። ነግረልካ ይክሸንን እያ ኣነ። መዓረ። እዚ ኩሉ ብፍፍፍፍ ትብሎ በቃ። ሰዲድካ መስተረዲ ይብልካ፣ ከይትተንከፍካ ጥሪቕ ትብል፣ ከመይ ዝስኩታ? ደየዝሓና ከይደየብና ጣዕራ? ዋ፣ እንታይ ዓይነት ተመላላሽዎ ዳይ ትብቃታ ትጸንዕ ተመላሽዎ እዚ? መዓረ። ከይንስኪ እያ። ንዕኦም ቤላ ተጠቂመላ። ኣነ ጉርሻ ሃበና ነይርዎም እዮም ከዓ ስሙ ዓማ ከለዉ። መዓዛይ ነይራ፣ ኣዘ ወይ ተካፍ ዘይብሉ፣ ኣይረኣኽዎን ከዓ እስቲ ከፎቶ ናብ በጻሕና። ኣብኡ ከሎ ስሪ ጠልቂ ርእዮ ከም ዘሎሪ፣ ኣብ ሱዳን ከለኻ እቶም ሱዳናውያን፣ ኣብ ሱዳን ኣብቲ መዋሰላት፣ ከምዚ ከም ዝብሉኻ፣ ተካል መርገም። ሱዳናውያን ኣብ መዋሰላት እዮም ዘፍስሱ፣ ብድሕሪኻ ጠጠው ብምባል። እስኪ፣ እንታይ ዓይነት ስምዒት እዚ ሕጂ? እዚ ሕጂ ፍኑ፣ በቃ ደወትሮ ዘይብሉ፣ ኤልዌይስ ወቴር። ጓል ኣንስተይቲ ክርእን ክውትርን። መቸም ሱዳናውያን። ሆዋ እዚ ኸዓ ብድሕሪኣ ተዛሪቡ ይፈልጥ። ሕጂ እዚ ባርቻ ኸዓ ገዲፋቶ ኸዓ እዚኣ? ገዲፋቶ ድያ? ገዲፋቶ ድያ እተ? ባርቺ፣ ባርቺ ኣብዚሕኩም ኣለኹም። እንታይ እዩ እቲ ጉዳይ? ገዲፋቶ እንተኾይና መዓረይ መሸኒትካ ተሰሪ ከይከውን። ትም ኢልካ በርፍፍ፣ በርፍፍ ኣይትበጽእ ኢልካ ጓውና ተኳል ገጹ። ዓንጎግ። ገጹ ትም ኢሉ ገጽ ገለ መስጽ ናይ ዳይናሰር መፍለስ። ዋ። ኤርትራዊት ስለ ዝበልክን እየ ዝኹሉ። ያ፣ ክነግረኩም ኢለ እየ፣ ንመን ደኣ ክነግር? ዝኾነ ክነግረኩም ኢለ እየ። እቲ ካልእ ደሓን። ንሱስ ደሓን። እቲ ዝሃርመትኒ ሪፖርት ገይረ እየ። ደገ ኣውፂኣ ሃሪማትኒ ገለ። እቲ ካልእ ኖርማል እዩ፣ ጓል እየ። ኖርማል። እዚኣ ግን ሕጉስ ኾንካ ንምንባር እቲ ፎርሙላ እዚ እዩ። ካብ ሰባት ዝኾነ ጥቕሚ ኣይትጸበ፣ ዋላ ምስጋና ይኹን ይብል ኣንድሪው ካርኒጌ ኣብ መጽሓፉ። እቲ ፍሉጥ ሃብታም ኣንድሪው ካርኒጌ ምስ ሞተ ንጎረቤት 1 ሚልዮን ዶላር ክወሃቦ ተናዚዙ ነይሩ። እቲ ጎረቤት ገንዘብ ምስ ተቐበለ ግን ኣየመስገኖን። ዝበኣሰ ተጻረፈ፣ ተቖጥዐ፣ ተራገመ። ስለምንታይ ከም ዝኾነ ትፈልጥ? ኣንድሪው ካርኒጌ ምስ ሞተ 365 ሚልዮን ዶላር ንሓደ ትካል ግብረ ሰናይ ክወሃብ እዩ ተናዚዙ ነይሩ። ጎረቤቱ ዘቖጥዖ እዚ እዩ። ከመይ ኢሉ 1 ሚልዮን ጥራይ ይህበኒ፣ ንዘይፈልጦ ትካል 365 ሚልዮን እናሃበ ኢሉ። ኣይትገረም፣ እዚ ናይ መብዛሕትኦም ሰባት ባህሪ እዩ። ካብ ዝገበርካሎም ንላዕሊ ዘተሓሳስቦም እታ ዘጉደልካሎም። ኣብዚ ዓለም ኩሉ ነገር ግበር፣ ደቂ ሰባት ሙሉእ ብሙሉእ ክትሕጉሶም ኣይትኽእል። ብዓቕምኻ ንሰባት ሓግዝ፣ ካብኦም ግን ንዝኾነ ሞገስ ወይ ምስጋና ኣይትጸበ። ሽዑ ሰላምካ ክትረክብ ኢኻ። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኸብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናይ ዕድመ ይሃብኩም፣ ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናይ ጉልበትና፣ ጉልበትኩም ሙነይዎ። ጉልበትኩም ሙነይዎ።